ኣብ ሚድያታት ወይ ድማ ኣብ ተፈላለዩ ሚድያታት ወይ ድማ ሶሻል ሚድያታት ሰባት ናይ ባዕሎም ታሪክ ወይ ድማ ናይ ሳክሰስፉል ዝኾኑሉ መንገዲ ምናምን ኣይነግርኹም ልነግርኹም እንታይ ሓምዚ ኢለኒ ዝኒሄኒ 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 ይብልኹም እምበይ ለመሓለፎ መንገድስ ኣይነግርኹም ብዙሕ ግዜ ሕና ስሕተት ንፈጥሮ ኣብዚ እዩ ሰባት ስኬታማ ኮይኖም ማለት ሳክሰስፉል ኮይኖም ወይ ደግሞ ተዓዊቶም ወይ ዕውታት ኮይኖም ምናምን ንብል ኢና ታሪኮም ንርኢ እሞ ነገር ግን ንፈጥሮ ስሕተት ዓብዪ ስሕተት እዩ እቲ ዓይነት ላይፍ ሓሊፎም እቲ ዓይነት ላይፍ ነይርዎም ሃመይ ዓይነት ፈተናታት ሓሊፎም ድብል ነገር ኣይንዕዘወይ ስለዚ እንታይ ይመፅእ መስለኩም ሃምዝኔና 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 ኢሉ ትብሉ ትናገር ተሎ ወይ ደግሞ ኣብዚ ዕድመ ሃምዚ ሃምዚ ሰሪሐ ሃምዚ ሰሪሐ ሃምዚ ሰሪሐ እንደዚ ዳኣክል ገንዘብ ሰሪሐ ትብል ተሎ ብሃመይ እዩ እዚ ነገር ዝሰሪሑ እቲ ዓይነት ፈተናታት ካጋጢምዎ ዝብል ነገር ኣይንርኢ ስለዚ እንታይ ይመፅእ ማለት እዩ ቀስ በቃ ትናገር ተሎ ቀጥታ እንታይ ንኽእል በቃ እዚኣ እንታይ ዓይነት ፈተና ሓሊፉ ንርኢ ከምኡ እንተኮይኑ ደሞ ባዕልና ንርበሽ ንቐፃሊ ዓላማት ኣቐሚጥና ንነበርናዮ ወይ ፕላን ገይርና ነሳኽዖ ኢልና ዝሓሰብናዮ ነገር ብቐሊሉ እንተዘይኮይኑ ወይ ደሞ ፈተናታት ትመፅእ ተሎ ጀሚርናዮ ፈተናታት ትመፅእ ተሎ እንታይ ንኾን ማለት እዩ ድዳሕቲ ማለት እዩ ዲሞራላይዝ ንኾን ካብኡ ስራሕ ነቋርፆ ማለት እዩ ካብኡ ደሞ ድሕሪ ተወሰነ ግዜ ንምንታይ እዩ ግን እዚ ነገር ዝለይቀፀልክዎ ንምንታይ እዩ ግን እዚ ነገር እዚ ኣቋሪፆ እዩ ምናምን ልብል ጥያቄታት ንይጠይቆምባት ኣለና ስለዚ ሳክሰስ ስቁል ዝመፅእ ነገር ኣይኮነን ሳክሰስ ብዙሕ ፈተናታት ተጋፊጥካ ዝመፅእ እዩ ብዙሕ ፈተናታት ፊት ለፊት ገጢምካ ኣሸኒፍካ ዝምፅእ እዩ ኩሉ ግዜ ደስተኛ ማለት ኣይኮነን ወይ ደሞ ኩሉ ግዜ ናይ ስራሕ ድሌትና ዝሃለ ማለት ኣይኮነን ንሰርሕ ማለት እዩ ስለዚ ደስ በለና ደስ ይበለና ነሳኽዖ እንደልዮ ነገር ተሃልዩ ላደበረና እውን ንሰርሕ እኒአና ማለት እዩ እና ናይ ሰባት ታሪክ ትሰምዑ ተለኹም ወይ ደሞ ሳክሰስፉል ዝኾኑ ሰባት ድሕረ ባይትኦም ትሰምዑ ተለኹም ተስተውዕልዎ ዝግበአኩም ነገር መጀመርያ እንታይ እዩ እቲ ዓይነት ፈተናታት ሓሊፎም እዩ ቅድሚ ሳክሰስፉልነቶም ወይ ደሞ ለለዎ ደረጃ ቅድሚ ምርኣይኹም ብድሕሪቱ ወይ ደሞ ደረጃ ትሪኡ ተለኹም ብድሕሪቶም እንታይ ኣሕሊፎም እንታይ ዓይነት ቻለንጅ ኣሕሊፎም ኢልኩም ንባዕልኩም ጠይቁ ማለት እዩ ስለዚ ስቕ ኢልኩም ፊጥ ኣይትበሉ ማለት እዩ ላዕሊ ኣይትርእዩ